ቀዳመይቲ መልእኽቲ ጳውሎስ ናብ ሰብ ቆሮንጦስ፣ ምዕራፍ 7። ብዛዕባ መርዓ። ቁጽሪ 1። ብዛዕባ እቲ ዝጸሓፍኩምለይ ግና ከምዚ እዩ፣ ሰብኣይ ኣብ ሰበይቲ እንተ ዘይቀረበ ጽቡቕ እዩ። ስለ ካብ ምንዝርና ምርሓቕ ግና፣ ነፍሲ ወከፍ ሰብኣይ ገዛእ ሰበይቱ ትሃልዎ፣ ነፍሲ ወከፍ ሰበይቲ እውን ገዛእ ሰብኣያ ይሃልዋ። ሰብኣይ ንሰበይቱ ዝግብኣ ይግበረላ፣ ከምኡውን ሰበይቲ ንሰብኣያ ትግበረሉ። ሰበይቲ ሰብኣያ እምበር ኣብ ገዛእ ስጋኣ ኣይትመልኽን እያ። ከምኡ ኸኣ ሰብኣይ ሰበይቱ ደኣ እምበር ኣብ ገዛእ ስግኡ ኣይመልኽን እዩ። ንጸሎት ግዜ ምእንቲ ክትረኽቡ፣ ንግዜኡ ብምስምማዕ ክልቴኹም እምበር እቲ ሓደ ካብቲ ሓደ ኣይፈለ። ብምኽንያት እቲ ንነፍስኹም ዘይምምላኽኩም ሰይጣን ምእንቲ ኸይፍትነኩም ከኣ ከም ብሓድሽ ተራኸቡ። እዚ ግና ከም ፍቓድ እብል ኣለኹ እምበር ትእዛዝ ኣይኮነን። ኩሉ ሰብ ከምዚ ኸማይ ክኸውን ምፈተኹ ነይረ። ግናኸ እቲ ሓደ ከምዚ እቲ ሓደ እውን ከምቲ፣ ነፍሲ ወከፍ ካብ ኣምላኽ ናይ ጸጋ ወውህበቱ ኣለዎ። ቁጽሪ 8። ንዘይተመርዓውን ንሓያማትን ግና ከምዚ ኸማይ እንተ ነበሩ ጽቡቕ እዩ ይብል ኣለኹ። ነፍሶም ክመልኩ እንተ ዘይተኻእሎም ግና ብፍትወት ካብ ምንዳድሲ ምምርዓው ይሓይሽ እሞ ይመርዓዉ። ነቶም እተመርዓዉ ግና ዝእዝዝ ዘሎ ጐይታ እዩ እምበር ኣነ ኣይኮንኩን። እታ ሰበይቲ ካብ ሰብኣያ ኣይትፈታሕ፣ እንተ ተፈትሐት ከኣ በኪ ትንበር ወይስ ምስ ሰብኣያ ትተዓረቕ። ሰብኣይ እውን ሰበይቱ ኣይፍታሕ ኢለ እእዝዝ ኣለኹ። ነቶም ካልኦት ድማ ኣነ እብል ኣለኹ፣ ጐይታ ኣይኮነን። እቲ ዘይኣማኒ ሰብኣይ በታ ሰበይቱ ተቐዲሱ እዩ፣ እታ ዘይኣማኒት ሰበይቲ እውን በቲ ሓዉ ተቐዲሳ እያ እሞ፣ ከምኡ እንተ ዘይከውንሲ ውሉድኩም ርኹሳት ምኾኑ ነይሮም፣ ሕጂ ግና ቅዱሳን እዮም። ሓደ ሓዉ ዘይኣማኒት ሰበይቲ እንተ ኣላቶ፣ ንሳ ድማ ምስኡ ክትነብር እንተ ፈተወት፣ ኣይፍትሓያ። ሰበይቲ እውን ዘይኣማኒ ሰብኣይ እንተ ኣለዋ፣ ንሱ ኸኣ ምስኣ ክነብር እንተ ፈተወ፣ ነቲ ሰብኣያ ኣይትፍትሓዮ። ኣቲ ሰበይቲ ንሰብኣይኪ እንተ ኣድሓንክዮ፣ እንታይ ትፈልጢ? ወይስ ኣታ ሰብኣይ ንሰበይትኻ እንተ ኣድሓንካያ፣ እንታይ ትፈልጥ? እቲ ዘይኣማኒ እንተ ተፈለየ ግና ይፈለ። ሓው ወይስ ሓብቲ በዚ ኸምዚ ዝመሰለ ኣብ ትሕቲ ባርነት ኣይኮኑን ዘለዉ። ኣምላኽ ግና ብሰላም ክንነብር ጸዊዑና ኣሎ። ነፍሲ ወከፍ ከምቲ እግዚኣብሔር ዝጸውዖ ይንበር። ቁጽሪ 17። ብዝተረፈስ ነፍሲ ወከፍ ከምቲ እግዚኣብሔር ዝዓደሎ፣ ነፍሲ ወከፍ እውን ከምቲ ኣምላኽ ዝጸውዖ ኮይኑ ይመላለስ። ንኹላተን ማሕበራት ከምኡ እየ ዝሰርዕ ዘለኹ። ቁጽሪ 18። ግዙር ክነሱ እተጸውዐ ዶ ኣሎ? ዘይግዙር ምዃን ኣይድለ። ዘይግዙር ክነሱ እተጸውዐኸ ኣሎ ዶ? ኣይገዘር። ምሕላው ትእዛዛት ኣምላኽ እዩ ዝጠቅም እምበር፣ ግዝረት ፍረ የብሉን፣ ዘይግዝረትን ፍረ የብሉን። ነፍሲ ወከፍ በቲ ዝተጸውዓሉ ጽውዓ ይንበር። ባርያ ክነስኻ ዲኻ እተጸዋዕካ? ኣይትጉሀ። ሓራ ክትወጽእ እንተ ኾነልካ ግና ከምኡ ግበር። እቲ ባርያ ክነሱ እግዚኣብሔር ዝጸውዖ ናይ እግዚኣብሔር ውጹእ ሓራ እዩ። ከምኡ እውን እቲ ሓራ ክነሱ እተጸውዐ ባርያ ክርስቶስ እዩ። ብዋጋ ተዓዲግኩም ኢኹም፣ ባሮት ሰብ ኣይትኹኑ። ኣሕዋተይ፣ ነፍሲ ወከፍ በቲ እተጸውዖ ኣብ ቅድሚ ኣምላኽ ብእኡ ይንበር። ብዛዕባ ደናግልን መበላሉን። ቁጽሪ 25። ብናይ ደናግል ግና እሙን ክኸውን ካብ እግዚኣብሔር ምሕረት ከም እተቐበልኩ ሓሳበይ እብል ኣለኹ እምበር፣ ካብ እግዚኣብሔር ትእዛዝ የብለይን። እምበኣርሲ ንሰብ ብምኽንያት እቲ ሎሚ ዘሎ ጭንቀት ከምታ ዘለዋ ኮይኑ ክነብር ጽቡቕ ከም ዝኾነ ይመስለኒ። ብሰበይትኻ ዶ እሱር ኢኻ? ፍታሕ ኣይትድለ። ብሰበይትኻ ዶ ኣይተኣሰርካን? ሰበይቲ ኣይትድለ። ግናኸ እንተ ተመርዓኻ ሓጢኣት ኣይገበርካን፣ ድንግል እውን እንተ ተመርዓወት ሓጢኣት ኣይገበረትን። እዞም ከምዚኣቶም ዝበሉ ግና ብስጋ መከራ ይረኽቡ እዮም እሞ እንሕፈኩም ኣለኹ። ኣሕዋተየ፣ እዚ ግና እነግር ኣለኹ፣ እቲ ዘመን ሓጺር እዩ። እቶም ኣንስቲ ዘለዎም ድሕሪ እዚ ከም ዘይብሎም ይኹኑ። እቶም ዝበኽዩ ከም ዘይበኽዩ፣ እቶም ዝሕጎሱ ኸኣ ከም ዘይሕጎሱ፣ እቶም ዝዕድጉ እውን ከም ዘየጥርዩ ይኹኑ። ንብረት እዛ ዓለም እዚኣ ሓላፊ እዩ እሞ፣ እቶም በዛ ዓለም እዚኣ ዝጥቀሙ ከም ዘይተጠቕሙ ይኹኑ። ኣነ ግና ብዘይ ሓልዮ ክትኮኑ እየ ዝፈቱ። እቲ ዘይተመርዓወ ከመይ ገይሩ ንጎይታ ከም ዘሐጉሶ ብናይ ጎይታ እዩ ዝሓሊ። እቲ እተመርዓወ ግና ንሰበይቱ ከመይ ገይሩ ከም ዘሐጉሳ ብናይ እዛ ዓለም እዚኣ እዩ ዝሓሊ። ናይ ምርዕውቲ ሰበይትን ናይ ድንግልን ድማ በበይኑ እዩ። እታ ዘይተመርዓወት ስጋኣን መንፈሳን ምእንቲ ክቕደስ ኢላ ብናይ ጐይታ እያ እትሓሊ። እታ ምርዕውቲ ግና ከመይ ጌራ ንሰብኣያ ከም እተሐጕሶ ብናይዛ ዓለም እዚኣ እያ እትሓሊ። ብተገበየ ነገርን ብጽንዓትን ከይተነቓነቕኩም ብጐይታ ክትጸንዑ እምበር፣ መፈንጥራ ምእንቲ ክገብረልኩም ኣይኮንኩን። እዚ ንረብሓ ርእስኹም እየ ዝብሎ ዘለኹ። ግናኸ ሓደ በታ ድንግል ጓሉ ዘሕፍር ዘለዎ እንተመሰሎ፣ ኣዝያ ኸኣ ብጽሕቲ እንተኾነት፣ ከምዚ ክኸውን ድማ ዝግባእ እንተኾይኑ፣ ዝደለየ ይግበር፣ ሓጢኣት የብሉን፣ ንሰብኣይ ይሃባ። ግናኸ እቲ ብልቡ ወዲእዎ ዝጸንዐ፣ ግዲ ዘይኮኖ፣ ኣብ ገዛእ ፍቓዱ ምልኪ ዘለዎ፣ እታ ጓሉ ብድንግልናኣ ክትነብር ብልቡ ዝቖረጾ፣ ጽቡቕ ይገብር። እምበኣርሲ እቲ ንጓሉ ንሰብኣይ ዝህብ ጽቡቕ ይገብር፣ እቲ ዘይህብ ከኣ ዝሓይሽ ይገብር። ሰበይቲ እቲ ሰብኣያ ብህይወት ክሳዕ ዘሎ ዘመን እስርቲ እያ። ሰብኣያ እንተ ሞተ ግና ብእግዚኣብሔር ጥራይ ደኣ ይኹን እምበር፣ ኣብ ዝደለየቶ ክትምርዖ ሓራ እያ። ከም ሓሳበይ ግና ከምቲ ዘላቶ ኮይና እንተ ትነብር ኣዝያ ብጽእቲ ምኾነት። ኣነ እውን መንፈስ ኣምላኽ ከም ዘሎኒ ይመስለኒ ኣሎ። ሰላም ለኪ።